እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ ዓርብን ሰንበትን በቆፃፀራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11720 ኪሎ ሄርትዝ ወይ ኣብ 25 ሜትር ባንድ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጥን ምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። سلام وصلناي نعاكم يخون زخبركم سماعة راديو دمፅ مدرخ كم يتوالو نلوم سنبت استدالو مدبات حيسنا أبساعتنا ترخيبنا لنا انقدوت كابانا مكتال كاباكم أي فلينا ካብ ዝሓለፉ ቀዳም ክሳብ ሎሚ ሰንበት ኣብ ኤርትራ ዝተኸስቱ ወይ ንኤርትራ ዝምልከቱ ዘባውን ዘቤታውን ፍጻሜታት ዘቐርበሉ መደብ ሰሙናዊ ፍጻሜታት ኣብ ሬድዮ ድምፂ መድረኽ እናይፍኖ ዝኸበርኩም ሰማዕትና እዚ ሬድዮ ድምፂ መድረኽ እዩ። ምስ ምቕያር ወረቐት ናይ ባጤራ ናቕፋ ተኣሳሲሩ ክኽሰት ብዝኽእል ህዝባዊ ምልዕዓል ሰጊኡ ከም ዘሎ ዝነገረሉ መንግስቲ ኤርትራ ሓይልታት ጸጥታን ፖሊስን ህዝብን ንኡሳን ይኹኑ ገዘፍቲ ምውድዳባት ከይካይድ ልዑል ጥንቃቐ ክገብሩ መምርሒ ከም ዘመሓላለፈ ተገሊጹ። ምቕያር ወረቐት ናይ ባጤራ ናቕፋ ኣብ ትሕቲ ዝብል ጉልባብ ህግደብ ዝሰርሓሉ ዘሎ ህውኽ መስርሕ ህዝቢ ተቃውሞኡን ዘይዕግትብነቱን ብዝተፈላለየ መንገዲ ክገልጽ ጀሚሩ ከም ዘሎ ዝፍለጥ ኮይኑ እቲ ተቃውሞ ሰፋሕትን ወዳብን ከይሓዘ ንምውጣዩ ብማሕበራት ጸጥታ ተደራረብቲ ማሕነቆታት ይግበረሉ ከም ዘሎ ይግለጽ ኣሎ። ብፍላይ ኣብ ከተማ ኣስመራ ናይ ፖሊስ ክዳን ዝለበሱ ኣባላት ስለያ ካብ 16 ሕዳር ጀሚሮም ፈቅዶ ባንክታት ህዝቢ ብብዝሒ ዝንቀሳቐሰሎም ከባቢታት እንዳዞሩ ኣብ ልዕልቶም ብመንገዲ ኣዝማዶምን ቀረብቶምን ኣቢሎም ናብ ባንክታት ገንዘብ ዘእትውን ገንዘብ ንምቕያር ዝተሓባበሩን ዜጋታት ከቢድ መቕጻዕቲ ከም ዝህሉ ከምኡውን ህዝቢ ካብቲ ንጥፈት ክቆጠብ ዘጠንቀቑ ኣፈራርሓቲ ወረታት ይነዝሑ ከም ዘለዉ እቲ ናይ ምፍርራሕ ተግባር ብፍላይ ገንዘብ ክቕይሩን ከእትውን ኣብ ባንክታት መስርዕ ሒዞም ኣብ ልዕሊ ዝውዕሉ ዘለዉ ዜጋታት ብቐጻሊ ይፍጸም ከም ዝነበረ ክርዳእ ተኻኢሉሎ። ናይዚ ሳዕብየን ምኽፋት ሓደስቲ ሕሳባት ኣብ ባንክታት ዞባ ማእከል ደው ይብል ከም ዘሎ ዘመልከቱ ምንጭታት ህዝቢ ካልእ ዝተረቐቐ ኣማራፂ ሓሰው ክብል ግዚኡን ጉልበቱን ይህልኽ ምህላው ሓቢሮም። ብመሰረተ ኣባላት ሓይልታት ምክልኻል ኣብ ዘለውን ኣሃዱታት ናይ ባንኪ ሕሳብ ከፊቶም ገንዘቦም ከቐምጡን ኣብ ኢዶም ዝጸንሐ ንኡስ መጠን ገንዘብ ክቕይሩን ዝተሰርዐ ኣሰራርሓ ላዕለዎት ኣዘዝቲ ሰራዊት ብመንገዲ ኣባላት ፋይናንስ ናይተን ዝእዝዝዎን ኣሃዱታት ኣቢሎም ኣዝዩ ልዑል መጠን ዘለዎ ናይ ብሕቶም ገንዘብ ናብ ሕሳባት ከእትዉ ይረኣዩ ከም ዘለዉ ክፍለጥ ተኻኢሉ። ብኣዘዝቶም ከእትውዎ ንዝተነገሮም ልዑል መጠን ገንዘብ ሒዞም ኣብ ከተማ ተሰነይን ኣብ ዝርከብ ጨንፈር ንግዳዊ ባንኪ ዝበጽሑ ክልተ ኣባላት ፋይናንስ ክፍለ ሰራዊት 36 ኣብ ትሕቲ ቀይዲ ምእታዎም ዘመልከቱ ምንጭታት ድምፂ መድረኽ እቶም ዝተኣስሩ ኣባላት ፋይናንስ ክፍለ ሰራዊት ሻቡ ብዝመጽዎም ሓለፍቶም ካብ ቀይዲ ክልቀቑ ናብ ቦታኦም ክምለሱ ከም ዝተረኣዩ ኣጋሊጾም። ምዚ ኣብ ዝቀርብ ዜና ኣብ መንጎ ዞባ ጋሽባርካን ዞባ ከሰላን ልዑል ንግዳዊ ንጥፈታት ከም ዝካየድ ፍሉጥ ኮይኑ ኣስታት 500 ቢልዮን ናቕፋ ኣብ መንጎተን ጎረባብቲ ዞባታት ኣብ ዑደት ምህላው በዚ ሃንደበድነት ኣብ ሓፂር እዋን ክትግበር ተደልዩን ወፂኡ ዘሎ ምቅያር ወረቐት ናይ ባጤራ ናቕፋ ድማ ንግዳዊ ንጥፈታት ተን ዞባታት ሕንፍሽፍሽ ኣትይዎ ከይኣክል መጻናይቲ ብወገን ዞባ ከሰላ ምስ ዝርከቡ ሱዳናውያን ነጋዶት ኸዚኑ ዘሎ ልዑል መጠን ናቕፋ እንታይ ከም ዝኸውን ኣሻኣሊ ጉዳይ ኮይኑ ምህላው ይሕበር ኣሎ። በዚ ጉዳይ እዚ ኣብ መንጎ ህግደፍን ኣመሓደርቲ ዞባ ከሰላን ቀጻሊ ዘይምስምማዓት ይርአ ከም ዘሎ ኣብቲ ከባቢ ዝካየዱ ንግዳዊ ንጥፈታት ብዘይወግዓዊ ኣገባባት ክትግበሩ ብምጽንሖም ድማ ኣብ ኢድ ነጋዶ ናይ ዞባ ከሰላ ኮፍ ኢሉ ዘሎ ቢልዮናት ናቕፋ ትርጉም ዘይብሉ ከይጠፍእ ልዑል ስግኣት ሰፊኑ ከም ዘሎ ዘመልከቱ ናይ ቀረባት ዓዘብቲ
እዚ ነተን ኣብ ንግዲ ታሪኻዊ ዝኾነ ምቅርራባት ዝጸንሐን ዞባታት ናብ ዘይምትእምማን ኣምሪሑ ገዚፍን ኣብ ሓጺር እዋን ክጽገን ዘጸግምን ክሳራ ክኸትል ከም ዝኽእል የምቱ። ኣብ ከባቢ ሓጀር ናይ ሱዳን ገንዘብ ኣይከፈልኩምን ተባሂሎም ብኣሰጋገርቲ ዝተታሕዙ 15,000 ዝበጽሑ ኤርትራውያን ስደተኛታት ኣብ 8 መኽዘናት ተኣሲሮም ከም ዘለዉ ኣብቲ ቦታ ተኣሲሮም ንሓደ ዓመት ደሃይ ዘጥፉ እሞ ነቶም ኣሰጋገርቲ ብዶላር መልክዕ ዋጋ ድሕሪ ምኽፋል ዝተለቁ 2 ኤርትራውያን ኣሕዋት መስኪሮም። እቶም ግዳያት ንጨንፈር ላዕለዋይ ወኪል ስደተኛታት ውድብ ሕብራት ሃገራት ኣብ ሱዳን ከም ዝሓበርዎ ኣብቶም ናይ መዳጎኒ መኽዘናት ነዊሕ ዓመታት ዘቕጸሩ ስደተኛታት ከም ዘለዉ እቶም ስደተኛታት በቶም ኣሰጋገርቲ ከይከፈልዎ ከም ዘይልቀቑ ዝንገሮም መጠን ገንዘብ ክሳብ 2,200 ዝበጽሕ ብምዃኑ ድማ ኣሽሓት ኤርትራውያን ስደተኛታት ኣብቶም ናይ መዳጎኒ ማእከላት ይበልዩ ከም ዘለዉ ኣረዲኦም። ኣብ ልዕሊ እቶም ስደተኛታት ብሓፈሻ ኣብ ልዕሊ ደቂ ኣንስትዮ ድማ ብፍላይ ዝካየዱ ኣካላውን ጾታውን ዓመጻት ዘስካሕክሕ ከም ዝኾነ ዝገለጹ እቶም መሰኻኽር መንግስቲ ሱዳን ኣብቲ ሃገር ዝርከብ ጨንፈር ላዕለዋይ ወኪል ስደተኛታት ነቲ ተርእዮ ንምግታእ ከይሰርሑ በኺሮም ብምህላዎም እቲ ኩነታት ይብእስ ምህላው ኣረዲኦም። ዶብ ሰጊሮም ናብ ጎረቤት ሃገር ኢትዮጵያ ድሕሪ ምእታዎም ሻቡ ናብ ሱዳን ናብ ዝሰግሩ ኤርትራውያን ስደተኛታት ቁጥሪ ይውስኽ ከም ዘሎ ዘረድኡ ጸብጻባት ነዚ ዋሕዚ መዝሚዞም ስደተኛታት ኣብ ምስግጋር ዝነጥፉ ዘለዉ ውልቀ ሰባት ጸጸኒሖም ንዝውስኽሉ መጠን ክፍሊት ክሽፍኑ ዘይክእሉ ስደተኛታት ኣብ ከባቢ ሓጀር መዳጎኒ ማእከላት ብምድኻን ልዑል ቁጥሪ ኤርትራውያን ስደተኛታት ከኣስሩን ዝተዓጻጸፈ መጠን ገንዘብ ክኸፍሉ ክጠልቡ ምርኣይ ልሙድ ኮይኑ ከም ዘሎ የተሓሳስቡ። ካብ ከተማ ካርቱም 4 ሰዓታት ዝወስድ መንገዲ ርሒቓ ትርከብ ሓጀር ሓያሎ ካብ ማዓስከር ሸገራብን ኢትዮጵያን ዝመጹ ኤርትራውያን ስደተኛታት ዝእከቡላን ንኤርትራውያንን ሱዳናውያንን ደላሎ ገንዘብ እናኸፈሉ ድማ ናብ ከተማ ካርቱም ዘብሉላ ዓዲ ከም ዝኾነት እዩ ዝግለጽ። እቲ ኣብ ዞባ ደቡባዊ ቀይሕ ባሕሪ ኣሰካፊ መልክዕ ሒዙ ከም ዘሎ ዝንገሮ ጥሜት ናብ ዞባ ሰሜናዊ ቀይሕ ባሕሪ እውን ይልሕም ምህላው ወኪል ድምፂ መድረክ ካብቲ ከባቢ ሓቢሩ። ብ17 ሕዳር ነባሪት ማሂሚመት ዝኾነት ሓንቲ ደ ምስ 2 ደቃ ብጥሜት ተሰኒፋ ኣካላታ ማሲኑ ንሕክምናዊ ረድኤት ናብ ኣፍ ዓበት ዝርከብ ሆስፒታል ምስ በጽሐት ነዊሕ ከይገበረት ከም ዝዓረፈት ዘመልከተ ወኪልና ክኢላታት ጥዕናት ሆስፒታል ነቲ ተርእዮን ዞባዊ ምምሕዳር እኳ እንተሓበሩ ወከልቲ ህግደፍቲ ዞባ ግን ኣማዎታት ኣደ ብጥሜት ዘይኮነ ብሕማም ዓሶ ከም ዝነበረ ኣምሲልካ ክንገር ነቶም ክኢላታት ጥዕና ምስ መጠንቀቕትኡ ከም ዝሓበሩ ኣረዲኡ። እቲ ወዲ 1 ዓመት ወዳን ናይ ሳምንታት ዕድመ ዘቆፀረ ናጽላን ምስ ኣዝሞት ኣደ ንሕክምናዊ ረድኤት ናብ ኣፍ ዓበት ዝበጽሑ መቕርብ ኣብ ከባቢኦም ሕሱም ደርቂ ወሪዱ ሰቦምን ጥሬቶምን ዝብላዕ ሲኢኖም ኣደዳ ሞትን ስደትን ይኾኑ ከም ዘለዉ ብግሃድን ብዓውታን ንሰብ መዝታ ከተማ ከም ዝሓበሩ ክፍለጥ እንከሎ ብፍላይ ጥሪት ብልዑል ቁጥሪ ሃልቃ ከም ዘለዋ መንግስቲ ነቲ ኩነታት ብቐረባ እንዳፈለጠ ዝኾነ ተበግሶ ክወስድ ብዘይምርኣዩ ከም ዝተሓሳስቦም ገሊፆም ኣለዉ። ብሰንኪ ዘይበቕዖም ሕደራ ህግደፍ ኣብዚ እዋን እዚ ዝበዝሕ ክፋል ሕብረተሰብ ኤርትራ ብሕፅረት መግብን ቀረባትን ተጸጊሙ ከም ዘሎ እቲ ስርዓት ካብ ጥሜት ህዝቢ ንላዕሊ ዝንኡ ስለ ዘገድስ ኣብ ኤርትራ ጥሜት ኣለይሉ ንዝተዛረበ ዝኾነ ወገን ኣብ ትሕቲ ቀይዲ ከም ዘእቱ ይፍለጥ። ብኣመሓዳሪ ዞባ ከሰላ ኣደም ጃመዕ ኣደም ዝተመርሐ ልኡኽ ዞባ ከሰላ ኣብ ኤርትራ ዝተገብረ ዑደት ዘይዕውት ምንባሩ ተገሊጹ። ብመሰረት ሓበሬታ ምንጭታትና እቲ ልኡኽ ምስ ፕረዚደንት ኢሳያስ ንምርኻብ 10 መዓልታት ኣብ ከተማ ኣስመራ ከም ዝተጸበየ እቲ ልኡኽ ንፕረዚደንት ከራኸቦ ዘይክእል እንተኾይኑ ናብ ሃገሩ ክምለስ ከም ዝኾነ ንሓላፊ ፖለቲካዊ ጉዳያት ህግደፍ ኣመኻሪ ፕረዚደንትን ኣቶ የማነ ገብረኣብ ድሕሪ ምሕባሩ እቲ ርክብ ክካየድ ከም ዝተገብረ ምንጭታትና ሓቢሮም። ኣብቲ ርክብ ፕረዚደንት ኢሳያስ መምርሒ ብዝመስል ቃናታት ንልኡኽ ዞባ ከሰላ ኣብ ኢዶም ብዛዕባ ዝርከብ ገንዘብ ናቕፋ በቲ ተባሂሎሞ ዘለዎ መንገዲ ክኸዱ ኣዚዙ። እቲ ንኣመሓደርቲ ዞባ ከሰላን መንግስቲ ኤርትራን ዘሰሓሕብ ዘሎ ዝርዝራት ዝፍለጥ እኳ እንተዘይኮነ ኣብ መስርሕን ዋንነትን ልዕሊ ፍርቂ ቢልዮን ዝግመት ናቕፋ ኣከራኻሪ ጉዳያት ተኸሲቱ ከም ዘሎ እዚ ድማ ምስቲ ብምስግጋር ደቂ ሰባትን ምሻጥ መንእስያት ናብ ነጋዶ ደቂ ሰብ ዝተኣሳሰር ናይ ገንዘብ ምቅሊት ዝተሓሓዝ ክኸውን ከም ዝኽእል ይግመት። እቲ ዑደት ብመራኸቢ ብዙሃን ኤርትራ ከይቃላሕ መምርሒ ዝሓለፈ ኮይኑ ኣመሓዳር ከሰላ ናብ ሃገሩ ኣብ ዝተመለሰሉ እዋን እውን ኣብ ኤርትራ ዝገበሮ ዑደት ታሪኻውን መርኣያ ናይቲ እንዳዓበየ ዝኸይድ ዘሎ ርክባትን ዝምድናን ኤርትራን ዞባ ከሰላ ምዃኑ ገሊጹ።
ኣመሓዳር ዞባ ከሰላ ኣሰይድ ኣደም ኣብ መግለጺኡ ፕረዚደንት ኤርትራ ኣብ ዶባት ክልተን ሃገራት ልምዓታዊ ንጥፈታት ከስፍሕን ናይ ጸጥታ ምትሕግጋዝ ክገብርን ተገዳስነት ከም ዘለዎ ከም ዝተረድአ ብምሕባር እቲ ፕረዚደንት ኣብ ባይታ ዘለዎ ቁጠባውን ጸጥታውን ሽግራት ክፍትሑ ከም ዘዘኻኸሩን ሓቢሩ እቲ መሓዳሪ ዝጠቐሶም ሽግራት እንታይ ምዃኑ ግና ኣይገለጸን እቲ ዑደት ብደረጃ ማእከላይ መንግስቲ ክካየድ ተሓሲቡ እኳ እንተነበረ መንግስቲ ሱዳን ድሒሩ እቲ ዑደት ብደረጃ ዞባ ከሰላ ክኸውን ምምራፁ በቲ ሓደ ወገን እቲ ልኡኽ ብኣባላት ጸጥታ ምክልኻልን ዞባ ከሰላን ከም ዝዕብለል ምግባሩ ድማ በቲ ካልእ ወገን ምኽንያቱ ዛጊት ክፍለጥ ኣይተኻለን ዘሎ ብተወሳኺ እቲ ካብዚ ሕጋዊ ንግዲ ደቂ ሰብ ዝተኣከበ ሚልዮናት ገንዘብ ኣብ መንጎ ሓላፊ ቁጠባዊ ጉዳያት ህግደፍ ሓጎስ ገብሪ ህይወትን ንምስግጋድ ደቂ ሰባት ዘወሃህዝ ሱዳናዊ ሚኒስተር መጓዓዝያን መራኸቢታትን ሙበሪክ ሙባረክ ሳሊምን ምምቕቓልን ምርኽኻብን ይግበረሉ ከም ዘለ ተፈሊጡ እቲ ምርኽኻብ ምስ ምቕያር ወረቐት ናይ ባጤራ ናቕፋ ዝተኣሳሰር ኮይኑ ኣብ ንግዲ ደቂ ሰብ ከም መሓውር ኮይኖም ክነጥፉ ዝጸንሑ ተወለድቲ ራሻይዳ ብማእከልነት እቲ ሱዳናዊ ሚኒስተር ብጽሒቶም ኣብ ከሰላም ፖርት ሱዳንን ኣብ ዘሎ ናይ ባንክ ሕሳባት ንግዳዊ ቀርበሪ ሽንቅሕ ባሕሪ ከእትውዎ ኣማሲኡ ድማ ሓድሽ ናቕፋ ክወሃቦም ዘኽእል እዩ ክኸውን እዚ ዝኸውን ዘሎ ብመሰረት ሱዳናዊ ሚኒስተር መጓዓዝያን መራኸቢታትን ናብ ሓላፊ ቁጠባዊ ጉዳያት ህግደፍ ዘቕረቦ ኣብ ሱዳን ይኹን ኤርትራ ዝርከቡ ተወለድቲ ራሻይዳ ብህግደፍ ወፂኡ ካብ ዘሎ ሓድሽ ገንዘባዊ ኣዋጅን ኣብቲ ኣዋጅ ተቐሚጡ ዘሎ ሕግታት ሓራ ክኾኑ ዝጠልቡ ሕቶ እቶም ራሻይዳ ዝደለይዎ ዓቐን ገንዘብ ብሰብ መንግስቲ ሱዳን ብምቕማጥ ኣማሲኡ ማዕረ መጠን ብህግደፍ ክወሃቦም እዩ እዚ ገንዘብ ሰባት ብምንጋድ ዝተረኽበ ስለ ዝኾነ ህግደፍ ብፍሉይ ንምሓዙ ከም ዝሰርሕ ልዑል ግምት ከም ዝነበረ ዘረዱ ምንጭታትና ነዚ ብወገን ህግደፍን ሱዳንን ተበፂሑ ዘሎ ምስጢር ስምምዕ ዝፈለጡ ኤርትራን ሃብታማት ነጋዶ ሓቢኦሞን ዝጸንሖ ገንዘብ ንሱዳናውያን ሂቡ ከም ዘለዉ ኣብዚ መስርሕ እዚ ግን ብዙሕ ምጥልላም ይረህመላው ሓቢሮም ኣለዉ ብተወሳኺ ክቕየር ተባሂሉ ክእወጅ ዝጸንሐ ወረቐት ናይ ባጤራ ናቕፋ ካብታ ቀዲሙ ኣብ ዑደት ዝጸንሐ ባጤራ ብመጠንን ሕብርን ንጹራት ዝኾኑ ፍልልያት ዘይተገበረሉ ብምዃኑ ወኪላት ድምፂ መድረክ ካብ ውሽጢ ሃገር ኣቃሊሖም ብ18 ሕዳር ተግባራውነት ዝጀመረ ምቕያርቲ ወረቐት ናይ ባጤራ ናቕፋ ባንክታትን ንኡሳን ፋይናንሳውን ትካላት ህግደፍ ንህዝቢ ዝህብኦ ዘለዋ ባጤራ ምስቲ ክስርሓሉ ዝጸንሐ ጉሉሕ ፍልሊ ከም ዘይብሉ ክፍለጥ ተኻኢሉሎ ህግደፍ ብመንገዲ ዝኣዋጅ ከተግብሮ ደልዩ ዝነበረ መደብ ነቲ ኣብ ኢድ ህዝቢ ዝጸንሐ ልዑል መጠን ገንዘብ ኣብ ትሕቲ ቁጥጥሩን ምእታው ጥራይ ከም ዝኾነ ብሓያለ ወገናት ክእመት ምጽንሑ ዝዝከር ኮይኑ ብሕብርን መጠንን ዘይፍለ ናይ ሕትመት ግዚኡ ተቐይሩ ጥራይ ዝተሓትመ ናይ ወረቐት ባጤራ ቀሪቡ ብምጽናሕ ነዚ ገንዘብ እዚ ንምርሳይ ዝዓለመ መደቡ ከተግብር ይርአ ምህላው ኣረዲኦም መንግስቲ ኤርትራ ብ18 ሕዳር ኣብ ዝሃቦ ሓበሬታ ህዝቢ ነቲ ሓድሽ ወረቐት ናይ ባጤራ ናቕፋ ንምፍላዩ ክጽገም ከም ዘይኮነ ንምርግጋጽ ድማ ናይ ሕትመት ዕለቱ ጥራይ ብምርኣይ ክትፈልዩ ከም ዝከኣል እዩ ገሊጹ ዘሎ ኣብ 2011 ዝተሓትመ 100 ናቕፋ ከም ብሓድሽ ባጤራ ምሲልካ ምቕራቡ ህግደፍ ካብ ኢዱ ኣርሒቑ ኣብ ኢድ ህዝቢ ተኸሲኑን ዘሎ ገንዘብ ንምምንዛዕ ዓሊሙ ከም ዘሎ ዘርኢ እዩ ክብሉ ሓያሎ ነበርቲ ስመራ ንወኪላት ድምፂ መድረክ ሓቢሮም ኣለዉ ዘቤታዊ ጸጥታ ንምውሓስ ኣብ ትሕቲ ዝብል ጉልባብ ዝካየድ ታዕሊም ህዝባዊ ሰራዊት ይቐጽል ምህላው ወኪል ድምፂ መድረክ ካብ ዞባ ማእከል ሓቢሩ እቲ ወኪል ኣብ ሓበሬትኡ ኣስታት 3,000 ሰራሕተኛታት መንግስቲ ኣብ ከባቢ ሰንበል ወተሃደራዊ ታዕሊም ይወሃቦም ከም ዘሎ ምስቲ ታዕሊም ድማ ንሓቀኛ ታሪክ ህዝብን ሃገርን ኤርትራ ደምሲሱ ንውዱቕ ታሪክ ጉጅለ ህግደፍ ዘጀግኑ ፖለቲካዊ ትምህርቲ ይወሃብ ምህላው ኣፍሊጡ ኣብቲ ታዕሊም ተረኺቦም ዘለዉ ሰራሕተኛታት መንግስትን ዝበዝሑ ንሓቀኛ ታሪክን ጅግንነትን ኤርትራ ዝፈልጡን ብተሳትፎ ዘረጋገጹን ተጋደልትን ወረስትን ብምዃኖም ነቲ ዝወሃብ ዘለዎ ፖለቲካዊ ትምህርቲ ብድሎ ይቃወሞን ይብድህዎን ከም ዘለዉ ዘመልከተ ወኪል ድምፂ መድረክ ነቲ ትምህርቲ ክህቡ ዝተለኣኩ ካድረታት ከቢድ ብድሆ ገጢሞም ከም ዘሎ ኣረድዩ ካብቶም ተዓለምቲ ንወኪልና ኣብ ዝሃቦ ሓበሬታ ታሪክ ህዝቢ ኤርትራ ብውሕዳን ክስረቕ ዘይክእል ታሪክ ጅግንነት መስዋዕትነት ሃገራውነት ምክብባርን ከም ዝኾነ ጠቂሶም ነዚ ረዚን ታሪክ ረሲዑ ደው ክብል ዝደሊ ጉጅለ ወካል ህዝቢ ኤርትራ ክኸውን ብቑዕ ከም ዘይኮነ ኣስሚሮምሉ ምዕጣቕ ህዝባዊ ሰራዊት ንዑ ኣብ መኻኒኻ ዝጽውዑ ጉዱዳት ታዕሊማትን ባይታ ዘቢጥኡ ንዘሎም መነባብሮ ህዝቢ ኣብ ኢሶም ዘቤታዊ ቅልውላብ ካብ ዘዕርጉ ዘለው እዋናዊ ሜላታት ህግደፍ ከም ዝኾነ እዩ ዝንገር ፕረዚደንት ኢሳያስ ብምኽንያት ሓድሽ ዓመት 2015 ኣብ ዝገበሮ ቃለ መሕተት ንጉዳይ ጻውዒት ታዕሊም ህዝባዊ ሰራዊት ተሓቲቱ ኣብ ዝመለሰሉ እቶም ጻውዒታት ኣብ መነባብሮ ህዝቢ ዝተሓላለኹ ጸገማት የምጽኡ ምህላዎም እኳ እንተኣመነ
ስርዓቱ ግና ልዕሊ ፀገማት ህዝቢ ቁርብነትን ሕሉፍ ተማዛዝነት ዜጋታትን ምምስካር ኢሉ ነዞም ታዕሊማት ካብ ምጽዋዕም ከም ዘይስልኪ ብጉህዶ ገሊጹ እዩ። ሓሙሻይ ዙርያ ታዕሊም ህዝባዊ ሰራዊት ኣብ ዝቕጽል ቀረባ እዋን ክካየድ ምዃኑ ተፈሊጡሎ። ኣስታት 70 ገያሾ ጽዒና ካብ ከተማ ጁባ ናብ ከተማ ካምፓላ ትጓዓዝ ዝነበረት ኣውቶቡስ ኣብ ከባቢ ኑምለ ኣብ ዝበጽሓትሉ ካብ ሓደ መንነቱ ዛጊ ዘይተፈልጠ ዕጦ ብዝወረዳ መጥቃዕቲ ክልተ ኤርትራውያን ዝርከብዎም 5 ሰባት ህይወቶም ከም ዝሰኣኑ ይግለጽ ኣሎ። ኣብቲ ብዓርቢ 19 ሕዳር ኣብ ሰዓታት ወጋሕታ ዘጋጠመ ፍጻሜ ቁጥሮም ዛጊ ዘይተነጽረ ሓያሎ ገያሾ ቆሲሎም ከም ዘለዉ ዘመልከቱ ናይ ቀረባ ተዓዘብቲ እቲ ተርእዮ ኣስካሕካሕ ምንባሩ ኣረድዮም። ኣብ ደቡብ ሱዳን ኣብ ልዕሊ ዝነበሩ ኤርትራውያን ዝወርድ ዘሎ ሓስያ መሰረታዊ ጠንቁ ኣብቲ ሃገር ዘሎ ኣዝዩ ትሑት ጸጥታዊ ትሕተ ቅርጽን ነቲ ትሕተ ቅርጺ ዝስዕር ገበናት ከም ዝኾነ ዘረድኡ ምንጭታትና ብደቡብ ሱዳናውያን ኣባላት ጸጥታን ገበርቲ እከይን ዝካየድ ዘሎ ኣካላዊ መጥቃዕቲ ዝተሓወሰ ራስያ ህይወትን ንብረትን ሓያሎ ኤርትራውያን ይጠፍእ ምህላው ኣተሓሳሲቦም። ኣብ ከተማ ጁባ ዝነብሩ ዜጋታት ንወኪል ድምፂ መድረክ ኣብ ዝሃቦ ሓበሬታ ኣብታ ከተማ ዝምዝገቡ ዘለዉ ገበናት ቀይዲ በቲኾም ከም ዘለዉ ኣብታ ከተማ ዝርከቡ ኤርትራውያን ድማ ክቀራረቡ ካብ ክልተ ንላዕሊ ኮይኖም ክንቀሳቀሱ ኣብ ናይ ምሸት ሰዓታት ንደገ ካብ ምውፃእ ክቆጠቡ ልዑል ገንዘብ ኣብ ዝንቀሳቀስሉ እዋን ድማ ናይ ቼክ ወረቐት ጥራይ ከዘውትሩን ናብ ባንክታት ኣብ ዝመላለስሉ ልዑል ጥንቃቐ ከርእዩን ከም ዝግባእ ኣስሚሮምሉ። ኣብ ቁጠባ ንጥፈታት ደቡብ ሱዳን ጸላው ቁመና ወኒኖም ከም ዘለዉ ኣብ ልዕሊ ዝንገረሎም ኤርትራውያን ዝወርድ ዘሎ መቕተልቲ ብመንግስቲ ተሃገር ክጽናዕን ነባር ፍታሕ ክናደየሉን ዛጊዝ ዝኾነ ቁርብነት ከም ዘይተረኣዩ ዝግለጽ። ብ26 መስከረም ናይዚ ዓመት እዚ ገንዘቦም ናብ ባንክ ዘብጽሑ ዝነበሩ 3 ኤርትራውያን ነበርቲ ጁባ ብቐትሩ ንዝርፋ ካብ ዝተዋፈሩ ዕጡዋት ብዝተኻየደሎም ብረታዊ መጥቃዕቲ ከም ዝሞቱ ናይ ቀረባ ተዘክሮ እዩ። መንግስቲ ኤርትራ ድሕሪ ዝሃበን ኣብ መሬት ኤርትራ ናይ ምምዕስካር ፍቓድ ኣብ ገምገማዊት ማያት ቀይሕ ባሕሪ ናይ ኤርትራ ዝስርታት ዘለዋ መንግስታት ሕቡራት ኢማራትን ስዑድ ዓረብን ልዑል መጠን ገንዘብ ብምውፃእ ንማዕርፎ ነፈርቲ ዓሰብ ኣብ ምጽጋን ከም ዝርከባ ወኪላት ድምፂ መድረክ ካብ ዞባ ደቡባ ቀይሕ ባሕሪ ሓቢሮም። ኣብቲ መዕርፎ ነፈርቲ ዝካየዱ ዘለዉ ጽገናታት ኣብ ትሕቲ ቅርጺ ኤሌክትሪክ ናይ ለይቲ ምዕላብን ምብራርን ዘፍቅድ መብራህትታት ኣብ መንጎ ታወርን ኣየርን ዝግበእ መራኸቢታት ስርዓተ ራዳርን ዝዓለሙ ከም ዝኾኑ ዘመልከቱ ወኪላትና መሰረታዊ ዕላማ ናይዚ ወተሃደራዊ ወፍርታትን በረራዊ ኮለላታትን ልፍንታዊ ሓይልን ምዕባይ ከም ዝኾነ ኣተሓሳሲቦም። መራሒ ህግደፍ ንህዝብን ኣካላት መንግስትን ሰራዊትን ከየፍለጠ ብምስጢር ምስሊ ፍልንታዊ ሓይሊ መሰረት ኣትይዎ ዘሎ ልዕላውነት ሃገር ዝሸጠ ውዕል እቲ ልፍንታዊ ሓይሊ መራኸቡ ንኸም ደሴት ሓሊብ ማዓስከር ሓይሊ ባሕር ግራር ነፈርቲ ኩናትን ስለላን ድማ ንማዕርፎ ነፈርቲ ወደባት ዓሰብ ክጥቀማሉ ፈቂዱ ከም ዘሎ ዝፍለጥ ኮይኑ ልዕሊ 900 ኣጋር ሰራዊት እውን ኣብ ሓለዋ ቤት ጽሕፈት ፕሬዝደንት የመን ናብ መሬት የመን ኣውፊሩ ምህላው ዝግለጽ። ወኪላት ድምፂ መድረክ ወሲኾም መንግስታት ሕቡራት ኢማራትን ስዑድ ዓረብን ኣብ ወደብ ዓሰቡን ከፊላዊ ዝኾነ ጽገና ህንፃ ወሰኻን ይገብራ ከም ዘለዋ ኣፍሊጦም ኣለዉ። እተን ሃገራት ነቲ ካብ ህዝቢ ደቡባዊ ቀይሕ ባሕሪ ክለዓል ከም ዝኽእል ዝእመት ተቃውሞታት ንምዕባስ ሰብኣዊ ሓገዛት ናብ ከባቢ ብልዑል ዓቐን የውሕዝ ከም ዘሎ ዘመልከቱ ምንጭታትና ከም ኣካል ናይዚ ካብ መንግስቲ ስዑድ ዓረብ ዝመጸ ረድኤት ብ8 ሕዳር ናብ ህዝቢ ተኸባቢ ድሕሪ ምርካቡ ነቲ ሓገዝ ዘምፀት ኣካል ምስ ካብ ላዕለዎት ኣባላት ስልያት ተኸባቢ ተጓዒዛ ናብ ስልጣን ረሓይታ ብምብጻሕ እቲ ስልጣን ብዛዕባ እቲ ኣብ ከባቢ ዝረአ ዘሎ ምቅያራትን ዝብርኽ ዘሎ ነጥፈታት ዓረባዊ ልፍንትን እወንታዊ ውፅኢት ጥራይ ከም ዝህልዎ ንህዝቢ ተኸባቢ ከእምን ከም ተለበዋ ኣፍሊጦም። ህግደፍ ንልዑላዊ ክብረት ሃገርን ህዝብን ብገንዘብ ነዳድን እናተዋገየ ጸጥታ ውርጋት ዞባ ቀይሕ ባሕሪ ብኣፍሻ ሃገራዊ ጥምረት ህዝቢ ኤርትራ ድማ ብፍላይ ንምውዳእ ይሰርሕ ከም ዘሎ ይፍለጥ። ዝኸበርኩምን ዝኸበርክን ሰማዕትና ንሎሚ ተዳልዩ ዝነበረ ትንታነ ስምራዊ ፍጻሜታት ኣብዚ ዛዚምና ኣሎና። ምዝተረፉ መደባት ሬድዮ ድምፂ መድረክ ገድፎኩም ምክትታልኩም ኣተቃርጹ። ዝኸበርኩም ሰማዕት ሬድዮ መድረክ ስዒብ ዝቐርብ ትሕዞና መደብ ቅርዓት ባህሊ ክኸውን ሕጂ እውን ምክትታልኩም ደጊምና ንዕድም። ቅርዓት ባህሊ إنه أما أدخلنا نقرأت بحال استدال وشيشاي إنجودة تأميرنا
أمنا يفنوا جيزي أتينا لنا سلامتا يرسعنا تخطاتلتن تساتفت مدبنا كميك أنهم مسانا حبيركم توقادست مدبنا خدكون زعدمكم أدلاويتنا أرابيتنا زمدب أسمرت مدهاني سناي مكتتال ولا ونت حياي تبرق حكيم جنا نسروح يعطو مثلا تشيكوسلوفاكيا كلن دق أنستيو كساب زمرعوا طبقاتين مثلا إنجليز عينها عميد كهاب عينها خفيت كها وسد مثلا جرمن نفرح سب زخون حكيم كحكمه أي كلن مثلا نيجيريا تحستو انقدوتنا بزاناي وترو عميل تساتافيت مدبنا زخونت سمايت هابتم بزي سددت لنا مثلا استفلالي هاجرات أهدو لنا كان مثلا استفلالي هاجرات نابحتو سنبت ملا مول حساب مثل سجرقة حانكاس سبأي ودأي أنستي نمزخخار تحتو دقماي حانكاس سبأي ودأي أنستي بلو زي خبركن سمعتنا نمولو حساب نايزا مثلا أمناي مزازم مدبنا نخل ملسا كساب شعو ببزلنا يا بمخان ملسا رخيبنا نصنح طبابات سنبس كينيو اتسدد حق أنيا زانتا بب أولس بالبي قدامي كفال كينيو اتسدد كاب برلين ناب شوتغارت بقطة خيد كويخ إلين تنباركم أفرانكفرت جنا مزجب على تجرينيان جرمن كجز سلزدلوه قعزي كاب برلين بقطة نفرانكفرت تعلي كباب شدش تسعز وصل قعزو أما أكلتم إن كان كتزاربوا لو كتسمعوا كواز خبر قوانقواز واقع جرمناويان نبيني حابي جراوي زحبري فلمكو نتقل أخيت منين حشخة بزي من لقوق أنقوة تدهيلة قلبع بعك بالمعالتي تدفي وعالكو أبن دامات كعدي زبولو خاز مسلون كتكون قدني حجو بناتي لسان زمله زربات رخيبو سري أمعن دان ديرن زبقولو شاطئي أصادد يتعقن روحي كعقوب من باري كتنح كالت أقاتات رطريت أيو حت إلي متي ባህሊ ህዝቢ ቋንቋ ብሓፈሻ ድማ ክጸግብን ክጠመን ዝጸረን መሬት ኣደቦ ኣብ ጀርመን ዕቑባ ካብ ዝሓትት ዓመት ኣይምላእኩን ኣብ ሓንቲ ኩሉ ማሕበራዊ ኣገልግሎት ዘለዋ ግን ምስ ህዝባ ከም ሱፐርማርኬት እምበር ኣብ ካልእ ዘይትረኽበላ ብጽምዋ ዝባሓተት ዓዲ ዝነብር ከም ውጽኢቱ ድማ ስመይን ካበይ ከም ዝመጻእኩን ኪኑ ይምልላይ ዘኽእል ቋንቋ ከይመለኩ 6 ወርሒ ኣውፂረ ኣለኹ ምስ ነበርቲ እታ ከተማ ጎፍ ንጎፍ ኣብ ትረኸበሉ ኣጋጣሚ ዓቢኦም ንኣሽቶኦም ኣብ ልዕሊ ስደተኛ ብፅል ዝኸሓነ ልቦም ኣብ ጎጾም እዮም ዝተፍኡልካ ኪዳይ ትበሎ ከም ዝኸይድ ግበሮ ዝመልኦፍቲ ጽወቅታ ጎጾም ትርጉም ወደባትነት ኣዕርዩ ዝምህረካ ኣንታ ወዲ ዓዲ ከም ዘሎናን ናጽነት ደሊና እምበር ጠሚና ጤሶኦም ደሊና ከም ዘይመጻና ይፈልጡ ድኾኑ ወይለ ብድዐ ዝተሓወሶ ኣጣማምታ ኸጥሙትና ኸለዉ ሓደ ዓርከይ ዝተዛረቡ እዩ ናጽነት ግና ኣብ ቤትካ ባዕልኻ ትፈጥሮ ናጽነት ካብ ናይ ምጽወታ ናጽነት ከም ዝምቅር ኣየስተብሃለን
ዝኽፈል ከፊልካ ክንዲ ዝሓተተ ዋጋ ይሕተት ንናጽነት ኣብ ርስትኻን ጎጆኻን ጥራይ ክትሰርሕ ምኽኣል ጸጋ እዩ ከምኡ ድማ ይምቅር ዋጋ ስለ ዝሓትት ኣብ ናይ ካልኦት ናጽነት ብዋግኦም ዝተረኽበ ግንዖን ናጽነትን ምምናይ መዋዕልካ ጭንን ምባልን ድሁል ኮንካ ብዘይ ርእሰ ተኣማንነት ሸለብ ገለብ እንዳበልካ ከምትነብር እዩ ዝገብረካ ሓሳባት ከውርድን ከደይብን ኣብታ ኣውቶቡስ ዓዊሉ ዝተዛረበን ዓይመሲሉን ኻባሕብሕ ዝወዓልክዎ ጉዕዞ ካብ ናይ ምጽወታ ናጽነት ናይ ገዛእ ርእስኻ ናጽነት ከም ዝምቅር እኹል ብርቱዕ እዩ ድሓንቱ ተግዳ ድሕሪ ናይ 6 ሰዓታት ጉዕዞ ኣብ መዕርፎ ኣውቶቡስ ፍራንክፈርት ዝበጽሐት ኣውቶቡስ ሓበሬታት ሓቢሩና ድሕሪ ምውራድ ምስ ክጽበየኒ ዝጸንሐ ናይ ሰሃራ መማጽእተይ ተጠማጢምና ተስዓዓምና ምስዕዓም ልክዕ ዝሓለፎ ምጥምጣም ሕሉፍ ስኽሪ ዘንበረ ምስዓዓም ሕይወት ሰሃራ ጥሜትን ጽምእን ድኻምን ግና ኸዓ ገለ ምቁር ዝኽሪ ኣለዎ ግድም ምስቲ ክሰምዓኒ ዝጸንሐ ናይ ብሕትውና ቃንዛ ተጐዲኦ ኾይነ ምስዕዓምና ተራ ይነበረን መቕማጡ ማእከል ፍራንክፈርት ስለ ዝኾነ ድሮ ነታ ኸተማ ስለ ዝፈለጣ ናብ ቤት መሸጣ መጽሓፍቲ ክንከይድ ኣይተሸገርናን ብፀሃየ ስዩም ዝተደርሰት መዝገብ ቃላት ድሕሪ ምግዛእናን ንሽቱትጋርድ ትኸይድ ኣውቶቡስ ድሕሪ 3 ሰዓት ስለ ትነቅል ዝሑል ነገር ክንሰቲ ናብ ገለ ባራት ተኣለና ኣብ መጀመርታ ውዕውዕ ናይ ትግርኛ ደርፍታት ዝተወልዑ ባራት ምስ ሰማዕኩ ግርበለኒ ሓደ ብሓደ ተሪለን ሓልፈን ዝነበርና ባራት ብትግርኛ ዝተጻሕፎ ኣስማት ምስ ነበብኩሞ ነተን ሰሪ ካብ ፖሊስ ጣልያን ክሃድም ጽቡቕ ገይረ ዘየስተማቐርክወን ኣብ ሚላኖ ፍሉይ ከባቢ ፓርቶ ፔኔዝያ ኣብ ዝጽዋዕ ዝሰደጎና ናይ ኤርትራውያን ባራት ዘከርኩ ዝኽራይ በዚ ያብቅዕን ንሱ ናብ ዝፈልጣ ቢልያርዶ ካልእ መዘናግዒ ዘለዋ ባር ምሳላገሰኒ ነትብኡ ዝጸንሐ ድምፂ ሙዚቃ ዋዕዋዕታ መንእስያት ኣገልገልትን ተገልገልትን ኤርትራውያን ምስ ረኣኹ ብዝኽሪ ኣእላፍ ኪሎሜትራት ንድሕሪት ናብ ምጩት ከተማ ኣስመራ ባቢሎን ስኩዌር ተመለስኩ ቀዳማይ ክፋል ሓቀኛ ዛንታ ኪኖ ስደት ኣብዚ ተዛዚማላ ካልኣይ ክፋል ኣብዚ መጽእ ሰንበት ተኸታተሉ ምስ ድምፂ መድረኽ መደብ ቅርዓት ባህሊኹም ዘለኹም ሰማዕትና ሕጂ ድማ ንኣድናቆትን ፍሽኽታን እትኸውን ተረካብ ዘረባ ኢሳያስ ኣስፋ ልኢኽልና ኣሎ ኢሳያስ ኣስፋ ምስጋናና ልዑል እዩ ኣብ ቀጻሊ ተሳታፍነትካ ክንጽበይና ሓላፊ ፖለቲካዊ ጉዳያት ህግደፍ የማነ ገብረኣብ ማንኪ ኣብ ስቶክሆልም ሾደን ኣብ ዝገበሮ ህዝባዊ ኣኼባ ብሓደ ኤርትራዊ ካብ ዝቐረበሉ ሕቶ ስለምንታይ መንግስቲ ኤርትራ ጉዳይ ሃገሩ ገዲፉ ጉዳይ ካልኦት ናይ ጎረባብቲ ሃገራት ከም ናይ ሶማል ሱዳን ኢትዮጵያን ካልኦት ዝኣመሰለ ሃገራት ኢድ ከእቱ ዝርአ ተባሂሉ ኣብ ዝተሓተተሉ መልሲ የማነ ገብረኣብ እወ ሓቂ ኣለኻ እንተኾነ ሓደ ክንፈልጦ ዘለና ጎረቤትና ሓውና ተቃጸለ ስኢልና ሃንርኢ ስለ ዘይብልና እዩ ክብል ኣብ ዝመለሰሉ ሓው መልኣከ ፍራይ ብሃንደበት ብድዲሉ ስምዓኒ እንዶ ኣቶ የማነ
من ينعخم ناي قرن أفريقيا بيمبوري ويون مدفعت حوز أطركم بمبال بيت تركب زربون كل تأخيبنيا توحيلو 5 سحق قبرو نامس جنكا إسياس أسفها مستمقار قطمي نلومي مستمقار قطمي إن قطمي تسفو محاري كوادرينا كنقرب نمستمقارا نبخدكم نبلا يخدنكي حديق لعلي حديق تحتي نابرا سنفلال كي أكل بمشون بوبا نفاس تقرفي تتسبيخ هيج أرقو تخلفي نبوركي حسيسو مسلكي تقهيسو هي أكل زيناتكو ورشا أنت الك خطشا معالكا خاطب لنا نزحلفه فشخ زيت في الليل ولا نزخور نفه بقبيلو خيت وسديو بلمدي أخدان يخدانكي حمبرتي تصفو محاري قدر كبران تخطاتلتي مدباتنا أم مززام قطعي بتحي زلو قدمي مززامنا حطو سنبت مدبنا ملاش كنهبينا نمزخخر اتحطو كندقماينا حانكا سبعي ودائي أنستي نملسي مملا نايتا مسلخا حانكا سبعي ودا أنستي حانكاس أدقي ودا حزاتي ملسخ دوغمي حانكاس سبعي ودا أنستي حانكاس أدقي ودا حزاتي بلو تخطاتلتنا بزلومي قريبنا يوزت أنحنا تحستو مدب قرعت بهالة تزاناقعكم كتكونوا تسفانا قبرنا أبزمت بخالص تحستو مدب داق ما يكساب نرخب سنايك أنا بمبال نابز صعب تحستو مدب دمت مدرخ كعلفوكمي بوغني سلام قنا دمتي إرتراويان من إسيات نلوتي راديو إيوائسي مالت دمتي إرتراويان من إسيات نلوتي كل جزء سنبت كاب ساعة شمونتن فرعان سقاب ساعة شعاتن عمشتها قصات سرا إرترا بحد صير معبل 11,700 كيلو هرتز وي 25 متر باند كمون بساتلايت على نايل سات ب 11,678 ميجا هرتز بولاريزيشن فيرتيكال يفنلو إيوائسي أبسدت بزنبرو إرتراويان من إسيات زقومة أمولو خفلات عالم أبالات زلووو أب إرترا سربت تغلوطين غمتس زكالس محبر إيوائسي شجر إرترا فتح بإرتراويان زحمرتو محبر كوينو مسرة تابعان طلبات إيوائسي انتهى مزبهال قداماي والكملاخي سياسة فرقي بزيك المخونة سلطان الحزبي يركب كالاي نحلنا بوليتيكان أسرات بزيك المخونة يفتحوا سالساي وفي بارمنت كوين زولو دارت ألبو هاقرا عبرقوت بقطبات دو يبال رابعاي ملكاو سرعة إسياس تقاليو بقوام بزم محل الديمقراطية ومنقستي يتبكى سلام زخبركم سمعت راديو إيوائسي لومي سنبت 22 حدار 2015 عام تمرديو أبزنا يلوم عن مدبنا هببت تطباقيت سباويت مسالات ويزورو إلتا جروم أب تفرالي خرنعات علم اندا زورت دكايدتو سراحات زملكت قالم حتت جيرلانيره مز قالم حتت حزركم زقرب ادالاو مدب سلومون غبريسوسي نابت قالم حتت بقطاي وستكم باركس إلسا نزي عدمي أخبيركي نزي قالم حتت كتبني فقادني أخونكي بمتاخي بشم سمعت راديو إيوائسي مسكنكي
كلنا خم نفلطو إلسا زي كوميشن أوف إنكوايري إرترا نخمسرات كاب كل تشحين شمونتن عامة مرة جميركي حيال تعاري زكايركي سبيخي مباركس بتزتجبر حيال تعارون عاب كل تشحين 14 سنة كوميشن أوف إنكوايري بوقع قيمو أبز حالة في كل تشحين 15 سنة بسنة وناب جنيف تصبصابو أقربون يرو كتيلون زي كوميشن أوف إنكوايري أب حبرات منقسات أمريكا أب نيويورك أب بيت صحفات ودو حبرات هاجرات بعسران شمونتن عسران شعتن تكمت مالتيو انتراكتيف ديالوج إلى نصوعهم مالت حدا وزرب جيرو تصابو قريبو همون تي منقسي إرتراون تزمسلو ملستات يهبنيرو مالتيو اسكي أبتي تقليتو زولو بكوميشن أوف إنكوايري مالت تي كوميشن سبعة مسألات نذا كوميشن أوف إنكوايري حدا مانديت وين كاسلطان هيبوالو سخا أنتايو زتراققة سيستماتيك متنسفح وايد سبريد كومون جروس فايوليشن كم تجبر عبد مرمران خطكايد كم دحراي تمليسا نابتي كوميشن سبعة مسألات أبي إرترا جهسة عن سبعة ونت وين كرايم against humanity تفتش أي فتسمن زبل تبتعب نخ تقرب سلطان هيبوالو مو اسكي إذا نويح مسرح تختله تايز بحال تختاتل كيون يركي بقربة أخذ تختاتليو أب كله نابتنا جنيف نابتنا نيويورك نسلت ساتفكي التخونات هاب كم يزلو كابز خنا بينا خنكيد سمعتنا حفشاو جنزابي كلهم اسكي تقلت لنا يغني لي سلمون هو كوميشن اوف انكوايري مرماريت كوميشن نتي نحد عمت استوهبا خب كتشحن كاب سنة خلتشحن 14 سقع خلت سنة خلتشحن 15 لابز نبر اوان صب قريبة 400 لعل 450 قصات زحازي سكيات ناي حزب إترا كاب قداتن سدرابيت قداتن مسخاخرن زاكبتو كمون كاب محبراتن كاب مسخاخرن بحفشو بسفيحو قريبايا اب جنيفان كمون اب ودب حبرات حجرات اب نيويورك تي زقربي كورس بستراقق منقدي بسفيحن بسكحكحن منقدي مجهز سبع مسألات أب إيرترا 5 خايدة تمزنعتها كافحن 993 جميرو سقع حجي زلوعيو زي تي أو قريبو زلو تبصاب بتعمي زسكحكحيو بز مسارات دماني كابتي زأكبو حبريتها مسكرنتن crimes against humanity ويدما جبن أنصار سبعونت تفتصيمو يخونيو إلنا نأمن ترحيلهم يوم دمديمومو إذا مالت دما أب كلتيو مالتيو ولا أب جنيفا ولا أب نيويورك تيتو هابوم سلطان تبين كحلف كله دما أب جنيفا كمون أب نيويورك أب كلتيو بوتا نخقربو إنيرو بومت عندما يقريبو حجي إمباركس أفتا قدامي عمت كابوتشن 14 سقعتشن 15 سنة أبزنا برجيزي زخلو أبزابا قريبهم جنا نتي جبن عند أرسبعونت زبل عصفيهم كريوو إن ندحر كوينهم زيادة جيزي سلزد ليهم يؤتي نخالق جيزي تسلطانهم سلطان تواهيبهم نحد عمد تناويح لهم سرحهم جميرهم علو هجي انت ايك خون أبزع عمد زي توسخ حبريتا خأكبو يوم كمون نتزأكبو حبريتا حقاو تنتانا خهبو ليوم إذن حقاو تنتانا انتايو مستي نايتي علم لخا وحقتات ناي 7 مسلات مستي إرترا زفرمتو عبال ناي ودو حبرات هاقرات كابتو خون جزي جميران استفلالي حقتات ناي 7 مسلات زفرمتو له كتفرم كلا نتفرمتو له مسلات نخيت جهز ينيرو جنب عنصارو زجهاستو زلو مبزحتو درجة جهيساتو سلزلا كمون حقتاتنا عالم تمركيسهم جبنات تفتيمو بيناي حقي بيناي منقدي
ኣጻርዮም يوم ኣብ 2016 ወርሒ ሰነ ከቕርቡ ስለዚ ሕጂ ብዕለት 10 ወርሒ ማለት ሕዳር ማለት እዩ ዝሒዝናዮ ዘለና መግለጺ ኣውፂኦም ስርሖም ጀሚሮም ኣለው ውን ዕድመ ውን ገይሮም ኣለው ንኹሉ ንውልድ ዝኾነ ኤርትራ ውልቀ ሰብ ንማሕበራትን ጉጅለታትን ብጽሑፍ ስጋዕ ዕለት 15 ጥሪ 2016 ኣድራሻ ሂቦም ኣለው ኢሜል ዋላ ውን ናይ ብጽሑፍ ክስደደሎም ብፖስጣ ኣድራሻ ውን ኣውፂኦም ኣለው ኣብ ፌስቡክን ኣብትናታቶም ዌብሳይት ቀሪቡሎ ሕጂ ኣብኡ ገይሮምዎ ስለ ዘለው ኩሎም እቲ ቅዱስ ዘበለ ኩሉ ነቲ ጻውዒቶም ክምልስ በዛ አጋጣሚ ከተሓሳስብ ደሊ ስለዚ እሳቶም ተአም ኣፍልጦ ዘለዎም ብዛዕባ እቲ ስርዓት ብኸመይ ይሰርሕ ኣብቲ ምስቲ መንግስቲ ብሕልፊ ዝሰርሑ ዝነበሩ እሞ ነቲ መንግስቲ ረሕሪሖም ዝኸዱ እቲ ኩሉ ዝፈልጥዎ ሓበሬታ ንክህቡ ይዕደሙ ኣለው ስለዚ እቲ ስራሕ ቀጻሊ እዩ ከምቲ ስጋዕ ሕጂ ክንሰርሖ ፀናሕና እቲ ቅዱስ ኣካል ክትሓባበር ኣለዎ ነቶም ግዳያት ተወሳኺ ሓበሬታ ብሕልፊ ሓደሽቲ ዝመፁ ተወሳኺ ሓበሬታ እንተልይዎም ዋላ ተዘሕለፍዎ ሽግሩን ንክገልፁ ይዕደሙ ኣለው ንሕና ከነተባብዖም ይግባአና ይብል ስለዚ እቲ መስርሕ ቀጻሊ እዩ ተወሳኒ ድማ እዩ እዚ ሕጂ እሳቶም ዘቕርቦ ፀብጻብ ነቲ ስጋዕ ሕጂ ክንጽበዮ ዝጸናሕና እዚ ስርዓት ኣብ ኤርትራ ዘሎ ብዘይ ተሓታትነት ኣብ ልዕሊ ህዝቢ ኤርትራ ከምቲ ዝበልካዮ ብዝተራቐቐ መንገዲ ብመጠኑ ብጣዕሚ ሰፊሕ ዝኾነ ካብ ጫፍ ናብ ጫፍ ተደጋጋሚ እሞ ብጣዕሚ ዘስካሕክሕ ገበናት እዩ ክፍጽም ጸኒሑ ስለዚ እዚ ሕጂ ዘቕርቦ ፀብጻብ ናብ ናይ ተሓታትነት ዝወስደና እዩ እቲ ስርዓት ዝገበሩ ገበናት ብሙሉኡ ክግለጽ እዩ ሕጂ ውልቀ ሰባት ከምኡውን ብሓፈሹት መንግስቲ ተሓታቲ ክኸውን ከም ዘለዎ ፍሉጥ እኳ እንተኾነ ግና መን እዩ እቲ ዝእዝዝ ነይሩ ሰባት ንኽርሸኑ መን ከእዩ ዝእዝዝ ነይሩ ሰባት ክሳቀዩ ብደይ ፍርድን ብደይ ክስን ንዓመታት ክእሰሩ ስለዚ መን ይኸ ደቂ ኣንስትዮ ዘዕምፅ ነይሩ መን ከእዩ ብዘይ ሕጊ ብዘይ ፍርዲ ብሓፈሽኡ ንህዝቢ ኤርትራ ዘሳቅዩ ነይሩ ብኻልእ ሸነኽ ክንሪኦ ከለና ድማ እዚ ናይ ሃገራዊ ኣገልግሎት ንኣብነት ጠንቂ ናይ ብዙሕ ስቅያት ናይ ህዝቢ ኤርትራ ኮይኑ ዘሎ እዩ ን20 ዓመት ን19 ዓመት ሰባት ባርያ ጌርካ ክትገዝኡን ጌጋ ስለ ዝኾነ እዚ እውን ንባዕሉ መን እዩ ወሲኑ እዚ ዶብ ዘይብሉ ሃገራዊ ኣገልግሎት ንኽቕፅል ስለዚ አይ ቲንክ ብሰፊሑ ክረአ ስለ ዝኾነ ኩላና ንጽበዮ ዘለና ውጽኢትን ፀብጻብን ኣብ 2016 ብድሕሪኡ ምስ ፈለጥና እሞ ኣንጻር ገበን ኣንጻር ሰብኣውነት ተፈጺሙ እዩ ክበሃል እንድሕር ኮይኑ እሞ እቲ ፀብጻብ እንድሕር ከምኡ ኢሉ ኣስሚሩሉ ኣብቲ ብድሕሪኡ ዘሎ መስርሕ ክንኣቱ ኢና ስለዚ ኣብኡ ምስ በጻሕና ክንዛረበሉ ይሓይሽ ይብል ሕራይ የቐኒለ ኤልሳ ጎኑ ኣብቲ ዝካየድ ነበረ መስርሕ ናይ ኮሚሽን ኦፍ ኢንኳይሪ ኣብቲ ቤት ጽሕፈት ውድብ ሕቡራት ሃገራት ኤርትራውያን ዓብይ ሰላማዊ ሰልፊ ገይሮም ነይሮም ኣብ ጥቅምቲ ዕለት 29 ኣብቲ ሰላማዊ ሰልፊ እውን ብኣካል ስለ ዝነበርኪ እስኪ ናትኪ ሓፈሻዊ ርእይቶ ናይቲ ሰላማዊ ሰልፊ ከመይ ነይሩ እቲ ሰላማዊ ሰልፊ ብጣዕሚ ብብዝሒ ናይ ሰብ ይኹን በቲ ሃዋሁ ብጣዕሚ ደስ ዝብል እዩ ነይሩ
ካልኣይ እቲ ሰላማዊ ሰልፊ ኣብ ውሽጢ እቲ ኮሚሽን ኦፍ ኢንኳይሪ ፀብፃብ ኣብ ዘቕርብሉ ዝነበሩ እዋን ኣብ ደገ ድማኒ ነቲ ኣብ ውሽጢ ዘቐርብ ዘሎ ፀብፃብ ናህና ኣውያት ናህና ስቅያት እዩ ንድግፎ ብምሉእ ድምፂ ንዑ ንኽድግፍ ድማ ካብ ተፈላለዩና ቦታ መፂና ኣብ ዘለና ዝብል ድምፂ እዩ ነይሩ ስለዚ ብልጫ ነይሩዎ እዩ ብጣዕሚ ደስ ዘብል እዩ ካብ ዝተፈላለየ ሃገራት ናይ ሰሜን ኣሜሪካ ካብ ኤውሮፓ ዝመፁ ኤርትራውያን ግዱሳት ተቓለስቲ በቲ እቲ ሰብ ካብ ተፈላለየ ቦታ ዋላ ብወረ ይንፋልጥ ዝነበረስ ንኽራኸብ ዕድል ሂቡ እዩ ካልኣይ ድማ ንድግፈኩም ኣለና ትትገብርዎ ክትብል ከለኻ ከምኡውን ንውድብ ሕብራት ሃገራት እውን እቲ ዝሃብኩሞ ስልጣን ንዓና ስቅያትና ተመዝጊቡ ንኽቐርብ ዝደግፍ ስለ ዝኾነ ንሕና እውን ነመስግነኩም ከምኡ ስለ ዝገበርኩም መልሽኩም እውን እዚ ጉዳይ እዚ ብቐፃሊ ክትርእይዎ ኣለኩም ህዝቢ ኤርትራ ይሳቀይ ኣሎ ኢልካ መልእኽቲ ዘሕለፈ እዩ ነይሩ ከምኡውን እቲ ፐቲሽን ብፅሑፍ ዘቐረበ እውን እቶም ተወከሉ 3 ሰባት ኣቶ ተወልደ ኣቶ ዛይድን ወይዘሮ ተኸኣን ኣብ ናይ ባንኪሙን ኦፊስ ብውልቂ ኣትዮም ስለ ዘረከቡ ንመጀመርያ ግዜ ኣብ ውሽጢ ኣትዮም ወከልቲ ናይ ኤርትራውያን ሰላማዊ ሰልፊ ዝገበሩ ዝተረኣየሉ ስለ ዝነበረ ብጣዕሚ ፅቡቕ እዩ ነይሩ ስለዚ ኣይ ቲንክ ዕውትን ሕራይ ኤልሳ እምበኣርከስ ቀፂለ ካብ ኒውዮርክ ናብ ዋሽንግተን ዲሲ ኣክወስተኪ ዕለት 29 ኣብ ኒውዮርክ ድሕሪ ትገበርክዮ ኣኼባ ናብ ዕለት 30 ኣብ ዋሽንግተን ዲሲ ማለት ብናሽናል ኢንዶውመንት ፎር ዲሞክራሲ ዝተፀውዐ ኣኼባ ነይሩ ንስኺ ከምኡውን ኮሚሽነር ኢንኳይሪ ኤርትራ ማይክ ስሚስ ከምኡውን ቲፋኒ ሊንች ዝተባሃለት ኣሜሪካዊት ኣብ ሕቡራት መንግስታት ኣሜሪካ ኣብ ኮሚሽን ዓለም ለኻዊ ናይ እምነት ናጽነት ወኪል ሰለስቲኹም ሰሚናር ጌርኩም ነርኩም እስኪ እቲ ዕላማ ናይቲ ዝገበርኩሞ ሰሚናር እንታይ ነይሩ ሕፅር ኣቢልኪ እቲ ሰሚናር ቀዳማይ ነገር ኤርትራውያን ዝነበርዎ ከምኡውን ካብ ዝተፈላለያ ናይ መንግስቲ ቤት ፅሕፈታት ተወኪሎም ዝመፁ ተሳተፍሉ ዝተፈላለያ ናይ ማሕበራት ሰብኣዊ መሰላት ከም በዓል ኣምነስቲ ኢንተርናሽናል ሪፖርተርስ ዊዛውት ቦርደርስ ከም በዓል ፍሪደም ሃውስ ከም በዓል ጁብሊ ካምፔይን ካልኦት እውን ተፈላለዩ ማሕበራት ዓበይቲ ናይ ዓለም ለኻዊ ሰብኣዊ መሰላት ማሕበር ሰብኣዊ መሰላት ተሳተፋሉ እዩ ነይሩ ኤርትራውያን ብክልቲኡ ሸነኽ ደለይቲ ፍትሒ ነቲ ዝግበር ዘሎ ዓመት ኣይፋልን ኢሎም ዝቃለሱ ዘለውን ከምኡውን ነቲ መንግስቲ ዝድግፉ ኣባላት ናይ ህግደፍ ናይ ያንግ ፒኤፍዲጄ ነይሮም ከምኡውን ካልኦት ደገፍቲ ብሓፈሹ ዝድግፉ ነይሮም ዋላ ካብቲ ናይ ኤምባሲ ዝመፁ ሰባት ከም ዝነበሩ ኢና ሰሚዕና እውን ባዕልና እውን ዝረኣናዮ ብቐንዱ ንኩሉ ዝኣከበ ስለ ዝነበረ ብጣዕሚ ኣገዳሲ ነይሩ ካልኣይ እቲ ሰሚናር ብሰለስተና እዩ ኣቕሪብና ወረቐት ማለት እዩ ኮሚሽነር ማይክ ስሚዝ ብዛዕባ ኮሚሽን ኦፍ ኢንኳይሪ ምስራቱ ንሓደ ዓመት ስርሑ ብኸመይ ከም ዝዛዘመን እዚ ሕጂ ሓድሽ ተዋሂቦም ዘሎ ስልጣን ከማን እንታይ ክገብሩ ከም ዘለዎምን እዮም ገሊፆም ቲፋኒ ሊንች ድማኒ ብዛዕባ ዓለም ለኻዊ ብዓለምሲ ኣብ ልዕሊ ኤርትራ ዘለዋ ኣጠማምተን ፖሊሲ እያ ገሊፃ ኣብዚ እዋን እዚ ማለት እዩ ናተይ ድማኒ ብሓፈሹ ትጉዕዞ ንኮሚሽን ታመርማሪት ኮሚሽን ንክምስረት ዝሓለፈ ጉዕዞ ከምኡውን እቲ
إذا حلف عمد كابت مسرت جميرة زكايدتو نطفتات كمون تناي مسائين أي كوميشن أوف إنكوايري أمام بعيني إلتراويتن تتابع سبعة مسألتن بخمي يريو نزبل يونيرو السؤينيري تناتي توبيك بدرز أقربكم على تشيو سلازي عم منقول سلستينا تي بحفشو سفح زبالة مجلسينا قريبنا بدحريو حتى ملسن نيرو تون ملسن مبزحتهم توم لاي نتمنجستي زدقفو ولا رئيتهم زنبرهم بتعمي زجرم كستايم حساباتهم زقربوا نيرهم نقابلنات كهبن تقوينه حدا حاونات السيو زي تزبلكم مو يبل اني كوميشنر مايك سميزيو عمد قبل عليدك انستيو قالوا لكم صحيفكم حجي نحنا إرتراويان قبل عليدك انستيو عمد أرئينا نفلت إن كم أزبهال باهلي يبلنا سلازي زي بتعمي نعنا زحفر قدايو زحفر صابيكم قريبكم عباهلنا دك انستيو عميتنا نفلت إن كم أزبل نجري لن ليلو كلا إيتي زبلاد ما أنا أبنت أناس إرتراتي دوب زي بلو هجروا قلقلوت قالوا إلكم أنا كلت عمت نقابلنا هجروا قلقلوت جيري بعلت بيتيون نخلت عمت مسجبرت كلتينا ودينا تفانينا سلازي زبالكم مو كاب حق إزرح يبل جي توم زلون توم بقت على هجروا قلقلوت قبل زلو يبل دما تزبلوا بعلو خفرس حجر يوم زهانت وزلوا يلو يدمدم حجي بحفشو ندحري خايو كل التعامد زبها ليلن وي 18 ورحي خا تقبر وي دماني 10 عمد تقبر تم 9 هاجروا اقلقلوت قبل زاتو وسسقا حجي هاجروا اقلقلوت يوم زقبل زلوا بارا يخينهم $10 ورحي لا تخفلهم مالتشو شدشت معلتن فرقانا بسمون يسرحوا ولا حد نات زبها لي بلن نتانس نفسهم كمان يون نوانيهم بمنجستي أتونن هجي زي حاونا زي كميلو خزارب كله كلتا عمد سبيتو نسون كلتا عمد مستقبرو تتعيشنا عنديهم زبلو زلو هجي أنا انتا إزبالكو وأمو اندحركم وناي بحق تتعيشكم كونكم كمتم هاجرهم دهانسو زلو سي لمنتاي بولن تنينت أنا ويحكم هاجركم زي تهانسو اندحر منقصتكم من هاجركم من تفتوخونكم انتاي دا كله كانوسن بحر ناس فيروس ناب أمريكا مسيوكم زبل ملسئين أبنت أنا هي بين ديوم كاو حليفون سقع كندزينا هاجركم من منقصتكم من تفتون تخونكم سي انت خونكم دا تقليلكم زي تخدونا بعدكم مو نتسرعت زي تقلقلوا نتهاجرون مهانسكم مستمحواتكم زوصو زلهم او خملسو يكلون وي تقربنا لنا وي كنكيدنا ونا يبلون كن انتايو كالاي عد ديمقراسي تمقرت ناي ديمقراسي انداستماقركم حزبكم كافتات ترخوا قرب صقاتات كاو ختم قالوا تزكيلكم وي حزبكم بخمو عينت كنبر زيت منين تخونكم سي اسخو من عرفت زقبر زلو جبن يدالكم كناتو نتزعمص سرعات ابو توسخ إلسا انت كم صالكين تايبلون يروم زي بودو بحبرات هاجرات امسيلكا وين كا بسبعو مسلات امسيلكا نيرترا نمغبات لاعلاونتا نمغهاس كلا زبل رئيتوتاتون يمصون يروم مو هاو زي بحقسي زي زقبر زلو في خمت طبقات سبعويت مسلات اب إرترا جهست سبعو مسلات علوم بر ذي باعاتهم دزربولو نغرات كم يختريو والقدامي نجر تلاولونت زبو زلوسي تيزوت عزلو حزبكوت مالت مالي نهاجرو تطويلو لاولونت هاجرو كخبر تطويلو زمكتي عكالو زساني دقو زساني يحواتو زساني ايو حزب إرتراسي كابجاف نابجاف لومي كله تمثل زبهال ولا تمباقتا ومثل تخليو
ሃገሩ ራሕሪሑ ፈቆዶ በረኻን ፈቆዶ ሽንጥሮን ከርተት ዝብል ዘሎ እቲ መብዛሕትኡ ድማ ውሽጢ እስር ኮይኑ ገለ ድማ ኣብ ልዕሊ 300 ዝኸውን ቤት ማእሰርቲ ብታሕቲ ጉድጓድ ድሳቀ ዘሎ እዩ ገለ ድማ ይርሸን ኣካሉ ዝጎደለ ገዝኡ ፀሮ እቶም ከምኡ ዝብሉ ዘለው ዓዶም በፂሖም ዝመፁ እውን እዮም እቲ ኩነታት ይሪእዎ ኣለው ግን እሶም ኣብ ምቾት ክነብሩ ዝመረፁ ነቲ ህዝቦም ንኽሳቀይ ዝኾነን እዮም ሕጂ እዚ እንከሎ መልሾም ትዘሕዝን ክንዲ ነቲ ዝውፃዕ ዘሎ ህዝቢ ዝሓልዩን ዝሳቀዩን ሲ ነቲ መንግስቲ ዝውፅዕ ዘሎ ደጊፎም ነቲ ህዝቢ ሓልዩ ድስንድ ዘሎ ወይ ድማኒ እቲ ፀገም ከም ዘሎ ዝገልጽ ዘሎ እዮም ኣታክ ዝገብሩ ዘሎ ሕጂ እንታይ እዩ ዘርኤካ ሕልና ከም ዝጎደሎም ሕልና ከም ዘይብሎም ፈተውቲ ነፍሶም ከም ዝኾኑ ናይ ህዝቢ ይኹን ናይ ልኡላውነት ናይ ሃገር ይኹን ናይ ሃገር ኤርትራ ትበሃል ወላ ሓንቲ ሓልየት ከም ዘይብሎም ጥራሕ ኣነ ዝፈልጥ ምክንያቱ መንግስቲ ይመጽእ ይኸይድ እንዲሁ ህዝብን ሃገርን ግን ነበርቲ እዮም እስራዓት እዚ ምስከደ ጽባሕ ኣይንፈልጥን ነርና ስጋዕ ክንድዚ ሕማቅ ከም ዝነበረ ከም ዝብሉና ኣይንስሕቶን ከምኡውን ሎሚ ርኢኻ ግዜ ኢንተርኔት እዩ ኩሉ ነገር ይስነድ ስለዘሎ ጽባሕ ንጉ ኣበይ ከም ዝኣቱ ንሳቶም ባዕልቶም ኣይፈልጡን እዮም ስለዚ እንታይ ዝብል ኣነ ውድብ ሕብረ ሃገራት ንተጣባቅቲ ሰብኣዊ መሰላት ይኹን ንደለይቲ ፍትሒ ካብ ምኽሳስ I think ሕልኖም ክከሱ ጥራሕ ኢኻ ትጽበዮም እንድሕር ናይ ብሓቂ ሕልና ኣለዎም ኮይኑ ሕራይ ኤልሳ ድሕሪቲ ናይ ዋሽንግተን ዝገበርክዮ ሰሚናር ናይ ናሽናል ኢንዶውመንት ፎር ዲሞክራሲ ብቐጥታ ካብ ዋሽንግተን ዲሲ ናብ ኤድመንተን ይኸድኪ ኣብ ኤድመንተን ሓደ ሕዳር ህዝባዊ ኣኼባ ኣካየድክ ነርክሞ እንታይ ነይሩ እቲ ዕላማ ናይቲ ህዝባዊ ኣኼባ ከመይ ከኸይዱ وبعلت حدا أب إدمنتن زركبوا إسرائيليان أخيبا تجيرو أو تراخيمنا ما نبزعبا قدها هاجرنا بزعبا تزلوا خناتات بزعبا نيويورك خميني روتي سلامة وسلفي بزعبا أب ودو حرات هاجرات استجبري من أي كوميشن أوف إنكوايري مستهم عبالات ناي ودب حبرات هاجرات استجبري ميت كم أون تا كوميشن أوف إنكوايري ناتا سرح بزعمة زي مستمن وحنا يتي توهي وازلو سلطان مالتي وانتاي كخون قدنا إرتراويان كاني كما يكخون زبل نيرو كم أون أو أنكله كاب قدم جميري ناب كندا يحسب نيري بحلف أب إدمنتن كبابي بتعمي بزح زفلتو قدات كم أون مسخاخر سلز نبرو أو أنكله تي مشاعتهم تزراريبه حدا سرحات سريحي مالتي سلزي تاخيبات صبوا نيرو حتى الملسي أفتى جدي حتى الملس نون حتى زنبرهم حتى حاتيتهم عنون بتعاقمي زفكلو تي كبره زنبرني عبريه سلزي بتعمي صبوا يونيرو كبره كأو حاله دما كل جزء نتاعيو تي قصد نقص تراخيبك كوفيل كاخت الزرارب كلها عم بروحون ننبينو سلازخوني عدل جيري في ولك ازرخبكم من بزحات علو عبت أخيباون عدل رخيبي مسحواتي عب إدمنتن زلو ترخيبي نخال عجيزي نخدمايات زعبا قدها قرنان حزبنا نخدمايات بمقالنا I think دعمي زحبو سينيرو حراين باركس يغني لي إلسا كبرى سمعتنا قداماي كفال على محتد مستطابقيت سبعويت مسلات وزور إرسال شروم أبزي زازمنا لنا أبزي متسومون كلاي كفال حزنا لكم كنقربنا سقاب شعو سلام كنا دمس الخوين والنفر